እምነት ንዕሩኽትና መሓዙትና ቤተሰብና ወታስን ኩሉ ንቐርቦን ዝቐርበናን ንኣምኖን ዝኣምነናን ብዛዕባ ህይወትና ልዕልቲ ዝግባእ ክነፍልጦም ኣይግባእን። ንኹሉ ደረት ኣለዎ። መን እንታይ ብዛዕባና ክፈልጥ ኣለዎ ንፍለጥን። ንሰባት ብዛዕባ ህይወትካ ካብ ዝዓበየ ክሳብ ዝደቐቐ ምንጋር ማለት ብኮታትካ መዝሚዞም ንኸውድቁኻ ዝቐለለ መገዲ ከም ምፅራግ ማለት እዩ። ኩሉ ቀራቢኻ ከምቲ ንስኻ ትስእሎይ ማለት ኣይኮነን። ምናልባት ነቲ ሰብ ካብ ትፈልጦን ላዕሊ ዘይትፈልጦ ብዙሕ ክፉእን ሕማቕን ባህርያት ክህልዎ ይኽእል እዩ። ከምቲ ትግምቶ ቁኑዕ እንተኾይኑ እውን ሓደ ግዜ ብኹነታት ምቕያሩ ኣይተርፎም። በቶም ዝሩብ ዝሓገኻዮ ምስጢር ህይወትካ ገይሩ ድማ ኣብቲ ናይ ምባኣስ ግዜ ኣምልኸኒ ስገደለይ ክብል ይኽእል እዩ። ምኽንያቱ ኩሉ ግዜ ድሓን ሓደ መዓልቲ ዘይድሓን ስለ ዘሎ። ኣብ ዘለናይ እዋን ብተደጋጋሚ ካብ ዝረአ ጌጋ ሓንቲ ኣብነት ክህብ። ደቂ ሔዋን ኣብ ፍቕሪ ከለዋ ኣፍቃርየ እንድዩ የኣምኖ እንድየ መባሊቲና ብምባል ጥራሕ ዕርቃነን ስእልና ተወስደን ኣይማጎታን ኣይቃወማን ኣይኣብያን። ድሓር እቲ ዘይምሕር ክሕደት ጥልመት ከምኡውን ናይ ባህሪ ለውጢ ምስ መፀ በቲ ዝተወስደ ስእሊ ገይሮም እናኣፈራርሑ ካብ ዙሪኦም ንኸይርሕቃ ከጠንቅቕዎን ይጅምሩ። ኣብ ደስ ዝበሎም ግዜ ክመፅኦም ከም ዘለወንን ዝደለይዎ ክገብራሎም ከም ዘለወንን ወዘተ ትእዛዝ የመሓላልፉለን። እዚ እንተዘይገይረን ጥራሕ ዕርቃነን ኣብ መራኸቢ ሜዳታት ከም ዝዝርግሕዎን ኣፎም መሊኦም ይነግርዎን። እዚ ምኽንያቱ ድማ ክሳብ ነፍሰ ቅፍለት ይበጽሓ። ምኽንያቱ ኩሉ ግዜ ድልየቶም ከም ማልኣ ኣይክእላን ጥራሕ ነፍሰን ዘርኢ ስእሊ ይኹን ቪድዮ ኣብ ሜዳ ክዝርጋሕ ድማ ፈቃደኛታት ኣይኮናን። ኣብ ዝረአ ዓብዪ ጌጋ ደረት ኣልቦ እምነት ኣብ ሰባት ምንባር እዩ። ንሰባት ፈጺምካ ይትእመን ኣይኮነን መልእኽተይ። ነቶም ተኣምኖም ግና ዝምልከቶም ጥራይ ብዛዕባኻ ፍልጦም። ካብቶም ኩሎም ቀረብትና እቶም ፍርቆም ጸላእትና ክኾኑ ይኽእሉ እዮም። ብኻልእ ምስላጥ ምስ ኣበዮም ንዓና መሲሎም ምሳና ክህሉ ይኽእሉ እዮም። ስለዚ ኣሕዋት ንመቕረብና ክንዲ ዝኣመንና ንእመኖም ከማና ገይሮም ንህይወትናን ኣካይዳናን ክፈልጥዎ ግና ኣይንፍቀድ። ኤርሞን መሓሪ ይርሀ